داغماي سلامتنا يبصحكم كبيت حضروز خبركم سمعتنا الزينة انه بقدامنت ارست زينة اب ساوا ابهلاو ورشان مننتن زتكور سمينار تخايدو زوبادوب فيستيفال زغربت حستو بهلن ياتاو ورشان مبربار درك زفتر مخانو تغليصو اب كتما نيروبي كينيا نحسن حدا بيت مرتب بمفرسو شوعت قلع ميتهم بريطانيا كاب اوروبا وحبرت بزي سممع مستوصي ناي بليونات يورو كسارا كنز صعب تكالات مبرت تشكركرتي اوروبا طنقيقان زي خبركم سمعتنا ارست زينا خطكاتل صنحكم بقدامنت جن مجلس لنا نابتي مجلسي كسغركم مجلسي منستر زينام قيح بحري ازيو استراتيجياوي ماياو مسمر عالمنا كم مخان متن قداي تصدتون رقاتون عبي زباون عالماون ارستيوم نتن مداوب تزبحر زخوانا هاقراتكا زيادة اقداسيوم مش جيوبوليتيكاوي اقداسنت قيح بحرن السفلالي عالماون زباون محقاناتن اتو قداين كبدوتون زي كحاد كوينو نزلاقي أمون رقعات نايزي أحقراوي ماياو مقدزي ناي حقرات زقما قما بركتو وسانن متكاتا زي ركبولنيوم زدمعت أمور قلبات مفتار دما مسنتصور استراتيجين ورصوص وطنن قزيان عتبنتن تسقاتاتن يحتت أبنن بينهم أوانات كفتونت الحموس واسات انتلاي أبز حالفة قدام السنابتي بقال حقرات كأيح بحري أب جداس تخايدي حباراو لمن بدكا نابتي شوتو زعلو ميوم مرقصن أملها إيرترا أبز حباراو شوتو زي أب عسران كلتن ميازيا نايز عامتزي أب جدا سعود عرب أب استقابئه زباو وعلى تنتيريوم نمزخ خارز أكل حمرت متكلات إيرترا أب التحاحزة سلامن رقعاتن كيح بحري كمز السعبيوم قداماي هلو كونتات كيح بحرن لغيباتاتون بخلو مأزناتون معدوتاتون بزي زخون الزوجي مقمقام كالاي كوكعو ويكجبطو زدليو ويزلوم علاماتاتن شتوتاتن من تصار سالساي سقاطات سلامن رقاتن كيح بحري بدقيق مللاي مكوام مختاي رابعاي أبحانات علاماتاتن شتوتاتن زبتصح استراتيجي مقياس حامشاي معرمعرتا أونتا سقاطات ممكتن مقلين استراتيجي مقياس شادشاي نخلتي استراتيجيتات أميرو كتقبر زخيل زرزراو وطنات مرقام شاوعاي ناي تقبارا أودا دبا وي ميكانيزم وقارن تسقاطات مقسقواسن شامناي كل زقبر أودا دبان معاراتن ولولاونتن أهقراو حقن كمز مئزاز مرققات تاشعاي كل زملكتن هاقرات ناي بعلن بقوع تكالات مكلخالن حيل بحرن بزي متكاتا كمز هانس مقبار عسراي كينو زبيتاوي عامتاتن بقعاتن زخوني بحبراو عامي وي سينرجي كمز شفن مقبار مبل عسر تحادي كل زملكتن هاقرات لعل حبراوي عامن نزخوني وي ناي وصا متحققاز ابزد ليوتو الاخوي عمام بحبار بزسما معال مسرت مس فؤادنياتات ناي متحوبار حقاو بايتا فطيران كسرحام مبل عسر تخلتي نخل زي تزرزير زل نطبطات بمياونت زصنع اكلات مقام منستر زينا 23 مسكرم 2019 زيناتنا قصاليوم كاب كوميشن بهالن سبورتن ايرترا دكتور صقاي مدين تمهارو ابلات مبل 33 زوريا هاغراو اغلغلوت ممهران بيت تمرت وارساي كالون ابلات ماكل مويا وسلطنان ابهلاوي ورشان مننتن زتكور سمينار هيبو ابتي ب 21 كلتن مسكر مستقايده سمينار دكتور صقاي كبرتات قرستات بهيلات حسابات ابنتات ياتا وقعتات بعلات حقثات صوصوياتن تاريخن طباباتن مجلسن مللين بهلاو منت ناي حد حبرتسب مخانم بسفيحو غليصو
ኣብ ወሽመጥ ዙላ ገማግም ቀይ ባሕሪ ኤርትራ ክሳብ 125,000 ዓመታት ዘቑፀረ ኣሰር ወዲ ሰብ ከም ዝተረኽበ ካብ 5,000 ክሳብ 2,000 ዓመት ቅድሚ ልደተ ክርስቶስ ዝዝርግሑ ናይ ኣኻውሕ ቅብኣትን ወቕርታትን ድማ ኣብ ከባቢታት ዓዲ ቀይሕ ጾሮና ማይ ዓይኒ ጋላ ነፍሒ ናቕፋ ቃሩራ ኣስማጥ ማዕበለን ካልኦትን ከም ዘሎ ዝሓበረ ዶክተር ጸጋይ እዚ ብግቡእ ተጸኒዑ ክስነድ ክዕቀብን ኩሉ ዜጋ ከም ዝምልከቶን ምግባር ይስራሕ ከም ዘሎ ረድዩ መኸተን ሓርበኝነትን ኤርትራዊ ባህሊ ብምዃኑ ኣካል መንነትናን ፍሉይነትናን ዝበለን ኣብነታት ዘቕረበን ዶክተር ጸጋይ ናብ ዝተፈላለዩ ሃገራት ዝተወስዱ ባህላዊ ርሽታትና ንምምላስ ተወሳኺ ጻዕሪ ከም ዝሓትት ብምግላጽ መንነትና ባህልናን ታሪኽናን ንምብራዝ ዝካየድ ፈተነታት ኩሉ ዜጋ ብንቕሓት ክምክቶ ተላብዩ ኣዛዚ ማእከል ስልጣን ሃገራዊ ኣገልግሎት ኮሎኔል ደበሳይ ግደብ ወገኑ ኤርትራ ብባህላዊ ርሻን ታሪኽን ሃብታም ስለ ዝኾነት ነዚ ንምዕቃብ ንቕሓት ወሳኒ ብምዃኑ ዜጋታት ብሓፈሻ መንስያት ድማ ብፍላይ ዕቱባት ክኾኑ ተላብዩ ተሳተፍቲ ድማ ረቂቕ ባህላዊ ርሻታትና ኣቓልቦ ክወሃቦም ፍሉይነት ዘለዎም ባህላውን ታሪኻውን ውርሻታትና ኣብ ዓላዊ መዝገብ ንምስፋርም ክስራሕ ታሪኽናን ባህልናን ኣብ መባእታዊ ኣካደሚያዊ ትምህርቲ ክትኣታቶ ናብ ካልኦት ሃገራት ዝገዓዙ ባህላዊ ውርሻታትና ንምምላሶም ዝግበር ጻዕሪ ክርፍኣሉ ዝብሉ ርእይቶታት ብተወሳኺ ኣቕሪቦም ዞባ ደቡብ ካብ 22 ክሳብ 26 ነሐሴ ኣብ ዝተኻየደ ሃገራዊ ፌስቲቫል ዘቕረቦ ኣብ መጽናዕትን ስነ ጥበባዊ ምህዞን ዝተመርኮሰ ትሕዝቶ ባህልን ያታዊ ውርሻታትን ሕብረተሰብና ብዕምቆት ንምብርባርን ንምዕቃብን ደርኺት ዝፈጥር ምንባሩ ብ10 መስከረም ኣብ ከተማ መንደፈራ ኣብ ዝተኻየደ ገምጋም ተገሊጹ ብኮሚቴታት ዝቐረበ ጸብጻብ ሳላ ሓያል ተበግሶን ውህደትን ነቲ ሓደጋ ምጥፋእን ጽላል ይወፅን ሕያታዊ ወግዕታት ናውትን መሳርሕታትን ተፈትሹ ንምርኢት ከም ዝቐረበ እዚ ድማ ውፅኢታዊ ምንባሩ ኣነፂሩ ምርኢት ያታዊ ትልሂትን ሙዚቃን ኣብቲ ዞባ በብከባቢኡ ዝፅወቱ ባህላዊ ትሕዝቶ ዘለዎም ደርፍታትን ዜማታትን ኣዋሂዱ ክቐርብ ምኽኣሉ ብልጫ ከም ዝነበሮ ክግለጽ እንከሎ ኣብ መጻኢ ዋሕዲ ክኢላታት ተላሃይትን ሙዚቀኛታትን ንምፍዋስ ተበግሶታት ክውሰድ መዘኻኸሪ ቀሪቡ ዋና ዳይሬክተር ክፍል ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዑ ቃል ኣብ ፌስቲቫል ብደረጃ ዞባ ደቡብ ዝቐረቡ ምርኢታት ተወዳደርትን ንነጋድያን ዝመሰጥን ምንባሮም ብምግላጽ ባህላዊ ፍርያት ዞባ ኪነቲ ኣብ ቀጽሪ ኤክስፖ ዝቐርብ ምርኢታት ኣብ ካልኦት ኣጋጣሚታት ንህዝቢ ንምቕራቦምን ብቪድዮ ክሊፕ ንምዝርግሖምን ይስርሓሉ ከም ዘሎ ገሊጹ ቁጽሪ ሞያውያን ሙዚቃ ብምስሳን ኣብ ኩለን ንኡሳን ዞባታት ናይ ስነ ጥበባት ጉጅለ ዝምስረታሉ ባይታ ተፈጢሩ ከም ዘሎ ዝሓበረ ኣቶ ኣብርሃም ቀጻሊ መጽናዕት እናተገብረ ባህላዊ ፍርያትን ምሕያል ጻዕርታት ከም ዝካየድ ኣፍሊጡ ጸሓፊት ህዝባዊ ግንባር ንዲሞክራሲን ፍትሕን ዞባ ደቡብ ወይዘሮ ኣመተ ንጉሰ ቦገና ባህሊ ኣብ ምዕቃብ ሃገራዊ መንነት ልዑል ተራ ስለ ዘለዎ ሕብረተሰብ ያታዊ ባህልን ክብርታትን ዓቂቡ ናብ ወለዶታት ከሰጋግሮ ተራን ኣበርክቶን ኣብ ተዓውዲ ዝነጥፉ ሞያውያን ክዓዝዝ ኣዘኻኺራ ዞባ ደቡብ ኣብ ሃገራዊ ፌስቲቫል 2019 ብያታዊ መሳርሕታት ሙዚቃን ኣዳራሽ ምርኢትን ቀዳመይቲ ብምርኢት ያታዊ ትልሂትን ሙዚቃን ድኮነ ኣባይትን ከዓ ሳልሰይቲ ከም ዝወፀት ዝዝከር እዩ ኣብ ኣቢታቅ ዝተሰርሐት ዲጋ ሕፅረት ስተማይ ሰብን ጥሪትን ኣብ ምቅላል ዓብዪ ኣስተዋጽኦ ትገብር ኣላ ነበርቲ ንኤሪና ብዝሃቦ ርእቶ ቅድሚ ሕጂ ንነብሶምን ጥሪቶም ዝኸውን ማይ ንምርካብ ነዊሕ ይጓዓዙ ከም ዝነበሩ ብምዝካር ኣብዚ ዓመት እዚ ብዝተሃንፀት ዲጋ ዝነበሮም ሽግር ከም ዝተፈትሐ ሓቢሮም ኣመሓዳሪ ዓዲ በርበረ ኣቶ ጃበራ እምዱል ብዛዕባ እቲ ዝነበረ ኩነታት ኣብ ዝሃቦ ሓበሬታ ቅድሚ ሕጂ ኣብቲ ከባቢ ዝኾነ ከዛኒ ማይ ስለ ዘይጸንሐ 5 ኪሎ ሜትር ተጓዒዞም ይሰቱ ከም ዝነበሩ ብምግላጽ ኣብዚ እዋን እዚ ግን እታ ዝተሰርሐትሎም ዲጋ ማይ መሊኣ ነባሪ ፍታሕ ከም ዝረኸበ ገሊጹ ትሕቲ እታ ዲጋ ብሕምልትን ፍረታትን ዝለምዕ 25 ሄክታር መሬት ከም ዘሎ ዝሓበረ ኣቶ ጃበራ ኣብ ዝሓለፈ ዓመታት ክሳብ 12 ሜትር ዕምቆት ካብ ዘለውን ዕላታት ይሰቲ ከም ዝነበረ ካብ ወርሒ መያዝያ ንድሓር ግን ከቢድ ሃስያ ይጋጥሙ ከም ዝነበረ ኣረድዩ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንመስርሒ ህንፀት ዲጋን ሒዛቶ ዘላ ማይ እንድሕሪ ምዕዛብ እታ ዲጋ ንዝነውሐ ግዜ ከተገልግል ምእንቲ ኣብ ልዕሊኣ ዝርከብ ማይ ኩዕታት ብወፈራ ክፍወስ ኣዘኻኺሩ ኣቶ ዓሊ ኣስዒቡ እቲ ከባቢ ንዕቃበ ሃብቲ ገረብን እንስሳ ዘገዳምን ኣገዳስነት ስለ ዘለዎ ዝምልከቶም ናይ ሕርሻ ክኢላታት እኹል መጽናዕቲ ክገብርሉ ኣተሓሳሲቡ እዚ ድምፂ ሓፋሽ ኤርትራ እዩ ዜና ወፃኢ ይቕጽል
ኣብ ከተማ ናይሮቢ ኬንያ ናሕሲ ናይ ሓደ ቤት ትምህርቲ ብምፍራሱ 7 ቆልዑ ሞይቶም 57 ድማ ቆሲሎም ኣብ ከተማ ናይሮቢ ኬንያ ትማሊ 23 መስከረም ኣብ ሰዓታት ንግሆ ናሕሲ ናይ ሓደ ቤት ትምህርቲ ሃንደበት ይፈሪሱ ብዘይ ካዚ ብሰንኪቲ ዛጊት ጠንቁ ዘይተፈልጠ ሓደጋ ብከቢድ ዝተጎዱ ዝርከቦም 57 ተምሃሮ ከም ዝቆሰሉ ሰበስልጣን ጥዕና ከተማ ናይሮቢ ሓቢሮም ጠንቂ ምፍራስ ናሕሲ እንታይ ምዃኑ ዛጊት ብንጹር ዝተፈልጠ ነገር እኳ እንተዘየለ እቲ ጠንቂ ብቐንዱ ጉድለታት ሃማንጻ ክኸውን ከም ዝኽእል ናይ ቀረባ ተዓዘብቲ ይገልጹ መንግስቲ ኬንያ ንጠንቂ ምፍራስ ናሕሲ ብግቡእ ንምጽራይ ዘድሊ ምርመራ ከም ዘካይድ ኣብ ልዕሊ ተሓታቲ ዝኾነ ወገን ድማ ስጉምቲ ከም ዝወስድ ኣፍሊጡሎም ትካላት መፍረ ተሽከርከርቲ ኤውሮጳ ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ምስ ትወፅእ ናይ ቢልዮናት ዩሮ ክሳራ ክስዕብ ምዃኑ ኣጠንቂቐን ማሕበር ኣፍረይቲ ተሽከርከርቲ ኤውሮጳን ማሕበር ኣቕረብቲ ተሽከርከርቲ ኤውሮጳን ዝርከብዎን ኣብ ጽላት መፍረ ተሽከርከርቲ ዝነጥፋ ትካላት ኣብ ዘውፅኦ ሓበራዊ መግለጺ ምውፃእ ብሪጣንያ ብዘይ ስምምዕ ዝህልዎ ቁጥባዊ ክሳራ ንምውጋድ ኣባል ሃገራት ቁልጡፍ ስጉምቲ ክወስዳ ፀዊዐን ኣለዋ እተን ትካላት ኣብ መግለጺአን ድሕሪ ምውፃእ ብሪጣንያ ካብ ኤውሮጳዊ ሕብረት ዝህሉ ንግዳውን ቁጥባውን ዝምድና ዝምልከት ዝኾነ ስምምዕ ምስ ዘይክተም ኣብ ብሪጣንያ ኣብ ዝርከብ ጨናፍረን ብዝስዕብ ምቁራፅ ፍርያት ኣብ ውሽጢ ደቃይቕ ናይ ልዕሊ 50,000 ፓውንድ ክሳራ ከም ዘጋጥም ኣነፂረን ኣለዋ ብዘይካዚ እተን ትካላት ንፍርያት ኢንዱስትሪ ዝውዕል ዝተፈላለየ ኣብ ብሪጣንያ ዝተሰርሐ ንብረት ደው ክብል ክግደድ ብምዃኑ ጽላት ኢንዱስትሪ ኣባል ሃገራት ኤውሮጳዊ ሕብረት ብሓፈሻ ናይ ብሪጣንያ ድማ ብፍላይ ብከቢድ ከም ዝህሰ ኣፍሊጦም ኣለዉ ኢንዱስትሪ መፍረ ተሽከርከርቲ ኤውሮጳ 13.8 ሚሊዮን ሰራሕተኛታት ዝሓቁፍ ሓደ ካብ ቁጠባዊ ምንጭታት ሃገራት ኤውሮጳ ምዃኑ ይግለጽ ኢንዱስትሪ መፍረ መኻይን ብሪጣንያ ድማ ብናይ ጀርመን ፈረንሳን ጃፓንን ትካላት መፍረ መኻይን ዝውነን ብምዃኑ ብምውፃእ ብሪጣንያ ካብ ኣባልነት ኤውሮጳዊ ሕብረት ብቐዳምነት ዝህሰ ምዃኑ ተፈሊጡሎም ኣብ ከተማ ሂውስተን ኣሜሪካን ፖሊሲ ቀዳማይ ሚኒስተር ህንዲ ናሬንድራ ሞዲ ዝምጉስ መብዛሕትኦም ህንዳውያን ኣሜሪካውያን ዝርከብዎም ልዕሊ 50,000 ሰባት ዝተሳተፍዎ ኣብ ስታድዮም ሰልፊ ተኻይዱ ቀዳማይ ሚኒስተር ናሬንድራ ሞዲ ኣብቲ ፕሬዚደንት ኣሜሪካ ዶናልድ ትራምፕ ዝተረኽበሉ ሰልፊ ኣብ ዘስምዖ መደረ ንህንዲ ናብ ሓድሽ መድረኽ ምዕባለ ንምስጋር ዝወሰዶ ስጉምታት ብዝሓየለ መልክዑ ከም ዝቕጽሎ ብምግላጽ ኣብዚ እዋን እዚ መፀውዒ ስም ህንዲ ምዕባለ ዝብል ምዃኑ ተገሊጹሎም ብዘይካ እዚ ቀዳማይ ሚኒስተር ሞዲ ንፕሬዚደንት ትራምፕ ዘለዎ ደገፍ ብምግላጽ ዝምድና ህንድን ኣሜሪካን ናብ ዘተኣማምን ደረጃ ክብል ምባል ንዝወስዶ ዘሎ ስጉምታት መጒሱ ነቲ ሰልፊ ታሪኻዊ ክብል ዝገለጸ ፕሬዚደንት ትራምፕ ወገኑ ሽርክነት ክልቲአን ሃገራት ኣመዝጊብዎ ንዘሎ ገስጋስ ዘለዎ ናዕዳ ገሊጹ ብዘይካዚ ፕሬዚደንት ትራምፕ መንግስቲ ህንዲ ኣብ ትሕቲ ቀዳማይ ሚኒስተር ናሬንድራ ሞዲ ንዘመዝግቦ ዘሎ ዓወታት መጒሱ ቀዳማይ ሚኒስተር ሞዲ ኣብ 2014 ኣብ ከተማ ኒውዮርክ ኣብ ዘካየደ ተመሳሳሊ ዋዕላ ልዕሊ 19,000 ሰባት ከም ዝተሳተፉ ዝዝከር እዩ ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም ኣብ ሳዋ ኣብ ባህላዊ ውርሻን መንነትን ዘተኮረ ሰሚናር ተኻይዱ ዞባ ደቡብ ኣብ ፌስቲቫል ዘቕረበ ትሕዝቶ ባህልን ያታዊ ውርሻን ንምብርባር ድርኺት ዝፈጥር ምዃኑ ተገሊጹ ኣብ ከተማ ናይሮቢ ኬንያ ናሕሲ ናይ ሓደ ቤት ትምህርቲ ብምፍራሱ 7 ቆልዑ ሞይቶም 57 ቆልዑ ድማ ቆሲሎም ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ምስ ትወፅእ ናይ ቢልዮናት ዩሮ ክሳራ ከም ዝውርድ ትካላት መፍረ ተሽከርከርቲ ኤውሮጳ ኣጠንቂቐን ዜና በዚ ፍጻም